ዝኮነ ሰብ ነናቱ ኣጋጣሚ ፍቅሪ ክህልው ይክእል እዩ እንተ ዝናተይ ግና ፍሉይ ዝበለ ኮይኑ ይስምዓንሎም ግን ዝኮነ ከዓ ካብ ኣብ ውሽጢ ገይረስ ዝብል ንሰምዓቲ ከካፍል ዝመረፅኩም መምሃሪ ድኹን መገረሚ ዋላስ እንተ ግና ምስ ሰምዓኹም በኣልኹም ፍረድዎ ጽቡቅ ገይረ ኣይገበርኩን ሓሳብኩም እንተ ትገልጹለይ ክንደይ እኳ ደስ ምስ በለኒ ብዝኮነ እትዕላል ከምዚዩ ኣብ ኤርትራ ከለኹ ዝፈትዋ ትፈቱኒ ኣፍቃሪት ኔራትኒ ሓቂ ዘረባ ፍቅርና በዘይ ምግናን ሰባት ዘዛረበ ነይሩ ኣነውን ትኮነኒ ጓል ረኺበ ምባል ቀሲነ ውራይ ናብራ እንዳገበርኩ ግና ሓንደበት ዘይተጸብኽሎ ደቦላ ኣብ ሕይወት ኣትዩ ኩለንትናይ ዘራረጎም ንእማን ተጸጊሞን ዘይነፍሲ ክመስል ግዜ ወሰርኩን ብደው ፍልሖ ዝበልዖ እንፀይቲ ተቐይረ ዝወረደን ግፍ እደክብሎ በደል ልዕሊ ዓቕሚ ይኩንኒ ይፈልጣ እንዳበልኩ ዘይፈልጣ ጓል ይጓዓዝ ምንባረ እሽነተይ ይሕሪቆኒ ብዝኾነ ከድረ ከይላ ትጋብዘኒ ንዳር ንሳ እንተ ኣዲማ ኩሉ ግዜ ገለ ፍሉይ ነገርስ ኣሎ ብኡ መጠን ድማ ዘሐጉስ ነገር ተስምዓኒ ወይ ድማ ትሕበኒ እንተ ናይ ሻዕ መዓልቲ ግና እምሪ ወዲ ሰብ ዘሕፅር ተግባር እዩ ከም ቀደማ ጽቡቕ ኣይነበረትን ተሰሐገና ምሽ ኣሎ ገለ ዝጎደላ ነገራት ይመስል እቲ ፈለማ እኳ ኣየስተባሃልኮና ነይረ ምስ ተደጋጋሚ ግና እንታይ ኮይና እንዳበልኩ ምስ ነፍሰይ ተማጊቲ የግዳስ ካሓታ ካይመረፅኩ መጠኑ እንተኾነ ክንዘናጋዕ ድሕሪ ምጽናሕ ከምቲ ልሙድ ገለ ዘሕጉስ ነገር ክትብለና እንዳተጸበኹ ግና ብወስታ ገዲፋት ልብጉያ ካብ ቅድሜ ተሰውረት ኩሉ ነገር ድንጹ ስለ ዝበለኒ ጎየ ከርክባይ ከኣልኩን ክንስኮነውን ነታ ፖስታ ምስ ከፈትኳ ናይ መርዓ ዕድመ ጽሑፍ ዝተጻሓፈ ወረቐት ጸንሓኒ ተቀዳዲመ ዓይነይ ናብቲ ናይ ዕድመ ካርድ ምስ ሰደርኩ ግና ብካባይ እንተ ነቆራ ዘብል ነገር ተዓዘብኩ ከክኸውን ኣለዎ እንዳበልኩ ዓይነ ሓሲ ምስ ተዓዘብኩ ግና ዝተቐየረ ሓድሽ ነገር ኣይጸንሓንን ይሓልም ካይሉ ተጠራጠርኩ ምዃን ሕልሚ እንተ ዝኾነነይ መሓሸን ነይሩ ስማ ደጋጊመ ምስ ኣንበብኩ ከይተረድኣኒ ምትርትር ኣበልኩ ነቲ መመገብ ጣራውን ደጋጊመ ቀጥቀጥኩ ማናጀር ናይቲ ገዛ መጽኡ ደሓንድኻ እስካ ሕደ ክትልፈትን እንተ ዘይብለን ነይሩ ብሙሉእ ኣብቲ ሆቴል ንዝነበረ ንብረት ምዕነክቦ ነይረ ብዝኾነ ነቲ ጽሑፍ ምስና ሕርቃነይ ምንባብ ተተሓስኩ ርኢኻ ኣለኻ ዝያዳ ብዙሕ ክዘረባይ ኮንኩን ምሳኻ ዘሕለፍኮን ዓመታት እተን ዝኮር ኣለን ዘሕበነኒ ንዘንቲ ዕለት ድማ ኣይክርስአኒ ንስኻ ኣብ ሕይወተይ ፍሉይ ቦታ ኣለካ ንኣኻ ምላይ ምፍላጠይ ድማ ናይ ሕጉሳት ሕጉስቲ ግና እንታይ ዲ መሲልካ ስድራ ካብ ደገ ምስ ዝመፀ ሰብ ከመርዑኒ ወሲኖም ኣይኮን ኢለ ኣቕቢፀይ ነይረ ግና ልዕሊ ዓቕሚ ይኩንምኒ ድሓር ድማ ደኽነት ገዛና ትፈልጥ ኢኻ ኣብኡ ምስከድኩ መናው ክቕይር ምዃነይ ስለ ዝተረድኣኒ ዋላ ደኣ ኣእመነሉ ደኣ እምበር ተቐርቂረ ምስ ናይ ፍቅረይ ከለኹም ክምርዓው ዝወሰንኩ መቼም ዝኸበደ ውሳነ ምዃኑ ትግንዘበለይ ትኸውን እዚ ክብል ከለኹ ግና ፍቅርኻ ኣና ኣይሰየ ወይ ንሂወተይ ደገፍ ክትህባ ኣይትኽእልን ኢኻ ማለት ኣይኮነን ብሓብቲ ከምቲ ዝበሉን እንተኾይኖም ካባኻ ንሱ ሓይሽ ወድውን ዝኾነ ይኹን ብዘይገድስ ኢለ ዓይነይ ብምእምቱ ኣትየለኹ ካብ ኮነ ክትሓዝን ዘይኮነ ዝግብኣካ ምእንቲ ዝሕለፍናይ እዋን መሪእካ ክተፋኖኒ ብልቢ ዘፍቅረካ ግና ዝግበር የለን ስለቲ ስን ዓምራይ ሓስያት በሰላ ከወርደልካ ዝኾንኩ ድማ ኣቐዲመ ይቅሬታ ይሓትት ደፊረ ክነገረካ ስለዘይ ከኣልኩ ብጽሑፍ ሓሳበይ ዘካፍል ዘለኹም ኣቀዲመ ክነገረካውን ኣስ ዘይተማዕታቕ ኮይኑ ግና ኣቕምስኢነም በጃኻ ነብስኻ ከይትጎዳእ ሓደራኻ ንኣየ ከም ሓንቲ ስስዕ ትርኢኻ ሂወትካ ምራሕ ተመርኤ ካብ ዝዓዲ ክወፅ ስለዝኾንኩን ናባይ ገጽካ ቁልሕ እንተ ዘይበልካ ተመራፂኡ እንተ ክኢልካ ድሕሪ 3 ሰሙን መርኣይ መፂኻ ንመወዳእታ ግዜ ተፋኑኒ
ሕጁን ብልቢ ዘፍቅረካ ሰላም ዝሰፈኖ ናብራ ሕይወት ይምንልካ ካብ ብልቢ ትፈትወካ ኣፍቃሪትካ ነበረ ወሲኸለኹ ዝብል ምስ ኣንበብኩም መሊሱ ሕርቃን ይገንፊሉ ንዝረኸብኮ ሰብ ሕናቆ መጻኒ በእጃኻ ተረጋጋ ኢሎም ኣብ ትሖት ዝነበሩ ምስ ኣረጋግኡ ንግዳ ምስ ናይ ሕርቃን ንገዛ በቃ ካብታ መዓልትኒዮ ኩሉ ነገር እንዳጽላዕኒ መጸ እንተ ከምስኹንኩ ክረኽባ ሓሰብኩም መርዓውና ሓለፈ ገጻ ከይረኣኹ በታ ምሽት ተፈላለዩም ብድሕሪ ኣናብራ እንዳጽላዕኒ ስለ ዝመጸ ኣብ 4 ዓመት ምፍለና ካብ ሃገረ ተሰዲደ ናብ ኤውሮጳ ኣተኹ ከም ሰው ናብራ ክመርሕ ጸንሒ ምስ ሓደ ዝፈልጦ ሰብ ናብ ሓደ ወራይ ምስከድኩ ግና ሓደ ኣዝዩ ዘደንጹ ዘገርም ነገር ተዓዘብኩ ብኡ መጠን ድማ ክኣምን ተጸገምኩ እታ ከማን ጠንጢናት ንዝኸደት ኣፍቃሪተይ ኣብቲ ውራይ ኣይጸንሓንን ዝተሓወሰ ስምዒት ንዕለቱ ወረረኒ እንታይ ከም ዝገብሩን ሕርበት በለኒ ከይደደ ሰላም ክብላ ዋላስ በታ ዝመጻኹ ክምለስ ቀባሕባሕ እንዳበልኩ ግና ዓይንን ዓይኒ ምስተጋጨና ከምዛ በርቀ ዝሓረማ በስም ባደ ድንን በለት እሞ መሊሳ ከዓ ንሱ ዲ ዓይንሱን ኢላ ግዲ ተጠራጢራ ኮይና ቀዊላ ጣመታትን ሞ ሓፊላ ኮፍ በለት ከም ዝተረዳዕና እንተ ኮይኑ ንኣይ ብምርኣይ ዝተሓጎሰት እሞ ገብራ ስለዝተዘክራ ግና በስ ክፍታ ከይፈተወትያ ኮፍ ከም ትብል ዝገበራ ኣንተ ሓወይ እንታይ ደኣ ተዓኒድካ ምስ በለኒ መማፅእቲ ግና ፊታ ኮፍ በልኩም የጠምታት ጥምተኒ ይርኣ ትርእኒ ኣብ ገጻ ዝተፈላለየ ስምዒት ይንበብ ነበረ ኣብ መንጎ ግና ማማ እንዳበላ ሓደ ወድ 3 ዓመት ዝኸውን ቆልዓ ኣብ ሕቕፋ ምስ ተሸጎጠ ኣነ ኣብኦ ከውን ዝግብኦ ቆልዓ ናይ ካልእ ምዃኑ ስለ ዘበሳጭኒ ካብቲ ገዛ ንደገ ወጻኹም ኩሉ ዝሓለብኮ ፍቕሪ ንድሕሪ ተመሊሰ እንዳዘከርኩ ከለኹ ብድሕሪ መጽያ እንታይ ደኣ ኣይናፈካን እንዲኻ ምስ በለትኒ ነብኣት ሕነቕናቕ ስለ ዝበለኒ ትመረጽኩም ኣነ ግና ብጣዕሚ ናፊኣካ መስርዓኹኻ ልዕሊ ኣቐኒ ሰንቢደ ካብታ ምሳኻ ዝተፈላለየ ኩላ መዓልቲ ቀሲነ ሃዲራ ኣይፈልጥን ቤንዳ ኣብዚ ነጢብካ ምስ በለትኒ ከም ሰብኣይ መጠን ዝፈታተኒ ዝነበረ ንብኣት ንውሽጢ ውሒጠ ክዛረበኪ ፍቓደኛ ኮንኩን ብክብረት ከዶ ካባይ ክትርሕቒ ምስ በልኩዋ ኣጆኻ ከርሕቐ ኣብ ቁስልኻ ጨው ክንስንሰሎ ኣይኮንኩን ስለቲ ዝበድልኩኻ ግና ይቕሬታ መኣስኣቲኻ ናብዚ ዓዲ ኣይምልከተክን ናብ ካልእ ከይንባፅሕ ረሓቒ ካብ ቅድሚ ምስ በልኩዋ ከርሕቓልከ ሓንሳብ ቴሌፎን ክሓበኒ ፍቓድ ክሓተተት ካብ ጅቦይ ኣውፅኣ ናይታ ሞባይል ኮድ ክኸፍተላ ምስሓትኒ እንታይ ከም ዝሓሰብኩ ክማእታት ፀኒሕ ከፈትኩላ እዚ ቁፅረይ ከተዛረበኒ ወይ ክትረኽበኒ ምስ ደሊ ደውለለይ እሞ ማዕረ ክንደይ ስቃይ ከም ዝሓለፍኩ ክኣለከ ገዲፋትኒ ንውሽጢ ዓተወት ኣነውን ብማፅእተይ ገዲፈ በታ ዝወፃኽዋ ንገዛ ያበልኩ ድሕር ክንደይ ሓሳብ ናይ ምንታይ ፀገሚ ትብል ዘላ ዘይሰምዓኸ ብምባል ደወልኩም ብምድዋለይ ብጣዕሚ ሓጎሳ ኮይኑን ብኣካል ክረኽባ ምስ ረበሸትኒ ተሰማምዒና ተራኽብና ዝኣልናተ ነገር ግና መሊሱ ከብደበልኦም የግዳስ ግርም ክንክዲ ክብል ክሓዝን ጭንዕ በለኒ ተመሪኣ ኣብ ኤውሮጳ ምስ ኣተወት ፈፂማ ምስ ተሰብኣያ ክትሰማማይ ከኣለትን ብዕድመ ኣፀቢቑ ዝዓብያ ናበይ ወፂኻ ኣቲኽ እንዳበለ ብምሂር መቆፀር ኮፍ ካልኣም ንሱ ጥራሕ ዘይኮነ ድማ ከም ሓንቲ እስርቲ ካብ ገዛ ትወፀለን ሰዓታት ውህዳትን ፍሉጣት ከም ዝኾናን ኣብ ትኸዶ የብላ እንዳበለ ምስ ኣሸገራ
ህልፍ ሓሊፉን ምክንያት ዘይብሉ ክሓርማን ከጋፍኣ ምስ ጀመረ ልዕል ኣቕማ ስለ ዝኾና ብናይ ሰብ ሓገዝ ከም ተፋትሐት ሓበረትኒ። ብቀደሙስ ምዘይ ትፈልጦ ሰብ ብሽን ገንዘብ ሃብቲ ጥራሕ ምምርኣው እዚ ትርፉ እንዳበልኩ ምስ ነፍሰይ ከማጎፅ ፀንሒ ምዝኾነ እንታይ ከም ዝብለካ እንደይ ኣዚ ጥጣሕ ፍቕሪ ረጊስኪ ኬድኪ ጎርካሕ ረኺቡ ድማ ኣትሰራጢኪ ናተይ መርገም ኣይኮነን ናትኪ ትዕልልቲ ዝግበር የለን ሓቂ ዘረባ ብድሕሪ ከይሰብ ክኸውን ስለ ዘይከኣልኪ ኩሉ ነገር ኣፅልእኒ ንስደት ወፂ ኣብዚ ክትፀንሒ ለውን ፈፂሙ ግመት ኣይነበረንን ብዝተኻእሉ መጠን ንኣኸ ክረስእ ይቃለ ስለ ዝነበርኩ ዳሓይ ክዘበሃል ሓተትኩን ብዝኾነ ከምዚ ኢልኪ ክረኽበክ ከለኹ ግና ዝሐዝን እዩ ኣይ ምስኡ ኣይ ምስኣይ ዘርሞዞሞ ክትተርፊ ምስ በልኩዋ ድሓን መስጣ ናይቲ ዝበድልኩኻ ስለ ዝኾነ ዝሓበኒ ተቐቢለ ሓንቲ ክትርድኣለይ ዝደሊ ግና ስለ ዝፀላኣኻ ኣይኮንኩን ተፈለይካ ጸቕጢ ስድራይ ስለ ዝበርትዓንን ናብርኦም ከመሓሽ ብምባለ ንነብሰይ መስዋዕቲ ገይረ እምበር ፍቕርኻ ንኻሊእ ትኹን ካብ ልበይ ተፈሊ ኣይፈልጥን ብዝኾነ ኣፍቃሪት ኣላትካዶ ተመርኤኻ ሓዳር ጌርካዶ ምስ በለትኒ ኣላ ንስኺ ልበይ ደፊንክያ ምስከድኪ ተዳሓይሉ ቀኒኡ ክጥመት ስለ ዘይከኣለ ከምታ ዝገደፍክኒ ዘለኹም እሞ ፍቕሪ ናተይ ኣይወፃልካን ኣሎ ማለት ድዩ ይውፃእ ኣይውፃእ ሕጂ እንታይ ፋይዳ ይምፅእ ገዳሕ ገድፈክ ኢለ ብድድ ምስ በልኩም እሞ ከም ድፍረት ደኣ ካይትቆፅሮ እምበር ነፃ ካብ ኮንካስ ፍቕረና ሓደ ኢልና ዘይንጅምር ምስ በለትኒ ፅፍኣያ ይመፂኒ ከመይላ ድሕር ክንደዚ ገልተኣታ ፍቕሪ ክንጅምር ተሓትት ምስኣ መፃኤ ቆርነ እንዳተጓዓዝኩ እንዴ ሃንደበት ሰንፈላልየእተትለይ ዝኸደት በቃ ብነፍስኺ ጥራሕኺ ትግደስ ምሽ ንዘረባ ምባሉን ኣነ ንቡር ኣይፈተንኩን ንስኺ ፈትንኪ ኢኺ እሞ ንቡር ፈቲነ ምናልባት እንተተፋቲሐ ክሳብ ሽዑ ክትፅበኒ ትኽእል ዲኺ ምስ በልክዋ ንምንታይ 100 ግዜ ዘይትፋታሕ ክትፅበከ ነዚ ዕድል ዳግማይ ክኸስሮ ኣይደለን እዩ ፈጣሪ ኣይተፈላለዩ ስለ ዘመስለኒ ደድሕረይ ስኢምካ ኣብዚ መፂኻ ምስ በለትኒ ኣቲ ፈጣሪ ብኣኺ ዝለዓል ኣይኮነን ንጠላማ ዝኸውን ቦታ የብለይን እሞ ፈጣሪ ዶ ክትብል ፀኒሕካ ቃሉ እንታይ ድዩ ዝብል ንዝበደልኹም ይቕረበሉ ዶ ኣይኮነን ዝብል ምስ በለትኒ ብቃል ኣምላኽ ጠቢርኪ ክትኣስርኒ ከይትፍትኒ እምበርከ ተመሊሱ ንኣኻ ሓሲብክ ስለ ዝኽእል ካብ ኮነ ድሕር ደጊመ ከም ጠው ኣዲ ክቕበፅኒ ነቲ ከም ድላይ ክሸሸ ንክትብልሉ ዝፈቐድ ኩልኩ ልበይ ተሓሲንኪ ኢኺ ካብ መንገዲ ሓዲድ ፍቕሪ ዝወፃኺ ንስኺ እምበር ኣነ ኣይኮንኩን ኣኩርኤ ከም ብረኪ ኣብ ፃዕሪ ከለኹ ነዴኻ ማይወረድላ ኢልክኒ ካብ ኮነ መመንገዳና ንግበር ከም ሓፍቲ መጠን ግና ኣብ ጎንኺ ክኸውን ድብልየ ንወድኹን ክወልዶ ዝኽእል እኳ እንተኾንክ ግና ከም ንእሽተይ ሓወይ ክርኤ ቻው ግዳ ከይረሳእኹ ከዓ ዋላ ሓደ ኣይተቐየርክን ግና ፅባቐኺ ሓያስኒ ከምዘይ ጣዕመኪ ኣብ ገፅኪ ይንበብ ኣሎ ኩሉ ገዲፍኪ ብዛዕባ ሕይወትኪ ሓሳቢ ከምዝልኩን ክርኤኪ ባሓት ኣይኮነን ብድድ ምስ በልኩም ድሓን ተስፋ ኣይክቆርፅኒ ደጊመ ደጋጊመ ክሳብ ስብቾካ ክድብለ ብኮፋ ኣፋኖትኒ ገዛይ ተመልሰ ብዙሕ ሓሰብኩ ኣሰላሰልኩ ኩሉ ነገር ብጣዕሚ ስለ ዘደንግፀኒ ክምለስ ኣደለ ተማትዓኹም ነፃ ካብ ኮነት እሞ ከዓ እንዳፍቀረትኒ ንምንታይ ዘይተወለደ ፍቕረይ ክጠርነፍ ክብል ይፀንሕ እሞ መሊሰ ድማ ናይ ምንታይ ፅላል እዩ ምሽ ኣይተለኒ ኢላ ካብ ንኣኻ ንገንዘብ መሪፃ ከይዳ ፅባሕ ንጎ ጠጢናትካ እንተኸደትከ እንታይ ውሕስነት ኣለካ ድዩ ምስ ህልናይኩም ማገፅ ፀንሒ ተተረፈኒ ኣብ ዝብል መደምደምታ በፃሕኩም ጓል ግና ፈፂም ከተቕስነነይ ከኣለትን ካብ ሓደም 10 ግዜ ንመዓልቲ ምድዋል መልእክቲ ምስዳ ተተሓዘቱ ተፅሕፎ ናይ ፍቕሪ ቃላት ብጣዕሚ ዘደንፁ ፍቕረይ ከምዘይውፃለውን ዓብዪ መረጋገፂ እዩ ብዝኾነ ኣነ ከኣፅዋ ንሳ ክድውል ምስ ተረባርምና መወዳእቱ ድሕር ክንደይ ሸንኮለል
ብኣካል ክረኽባ ተሰማማዕኹ ኮይኑን ኣብ ገዛ ኣደመትኒ ገዛ ኣትው ክብል ከለኹ ዝተቀበለኒ እቲ ብሓባር ከለና ኣብ ዝተፈላለዩ ቦታታት ዝተሰኣል ናይ ኣስኣል ኣብ መንደቕ ተሰቒሉ ኣብ ናይ ዝተፈላለዩ ምርኢት ስእሊ ዝረአሉ ኣዳራሽ ዲኣቴ ዋላስ ኣብ ናይ ውልቃይ ገዛ ብጣዕሚ ደንፂኒ ኣካኖንዶ ከምዚ ኢሉ ተደርዲሩ ክፀንሓኒ ንፎሱ መሓላ እኳ መዘከርታ ሓንቲ ስእሊ ዝሓዘት ኣይመስለኒ ነይሩ በብሓደ ነድሕሪት ተመሊሶም ተዘክሮታት የሕደስኩም ጥዑም ናይ ፍቕሪ ጊዜ ኣሕሊፈ ኣቤት ሽዑ ዝነበረ ሓጎስ እቲ ፎቶ ምስክር እዩ ኣብ ዝኽሪ ኣቲኻ ምሽ በለትኒ ኣብ መንጎ ነዚ ኢለካ ኣብ ነፍሶ ከፍ ንፍቕ ዘበልካኒ ምስ ስእል ናይ ዝቃለስ ብልቤ ዝብለካ ፍቕሪ ፈፂሙ ኣይወፃለይን ዳጊምና መምርካኑ ብጣዕሚ ሕጉስቲ ምሽ ገጽኪ ሕማቕ ኣሎ ኢልካኒ ምእንተን ናብ ናይ ቀደሙ ጽባቐ ክምለስ ፍቕሪ ተቐበሎ እንዳበለት ኣብ ሕቆ ሽጉጥ ምስ በለት ብጣዕሚ ስለ ዘደንገጸትኒ ዋላ እኳ ኣነ ንስኽን ብፍቕሪ ክንጓዓዝ ኣይንክእልና ክብላ መፅእ እንተነበርኩ ግና ንዕለቱ ሓሳብ ብቕፅበት ተቐይሩ ካብ ሕቆ እንዳውፃኹን ፍቕሪ ከምዚ ውፃልኪ ዘይካሓድ ሓቂ ኣነ እውን ከምኡ ግና ልቢ ቆስሉ ስለ ዘሎ ንክሓዊ ጊዜ ከድልኒ ከም ናይ ቀደመን ቅልጥፍ ኢለ ፍቕሪ ክልግሰልኪ ከፀግመኒ እሞ ብዓቕሊ ክትፅበይ ትኽእሊ ድኺ ቆጣ ክብል ከለኹ ብሕድኣት ክትዘሓልን ትኽእሊ ድኺ ምስ በልክዋ ንምንታይ ብዝረሰነ ሓፂን ጌርካ ጣሻስ ዘይተብለኒ ምእንቲ ፍቕርና ክብል ክፅመም ምስ በለትኒ በሊካብ ኮነ ንወድኺ ከም ውላደ ገይረ ከዕበ ቃል ይኹነን ብምባል ሓቒፈ ኣብ ግንባራ ሰኣምክዋ ናይ ዓመታት ገልጠምጠና ብፍቕሪ ምሕረት ተዛዚሙ ደሓንቲ እቶን ኣየግድኣትንን ፅቡቕ ሓዳር ጌርናስ ክልተ ቆልዑት ከማን ወሊድና